مستيات بيتنا سلام كما يتوعلو كبرات تخاتلتي مستيات بيتنا واناوي حبريت لنا باباس فرانشيسكوس لومي قد مقاتري عارفهم اللو باباس فرانشيسكوس ناي حادة نتبي 4 بليون كاثوليكاويان عالم مراحي حيمانتهم نيروم باباس فرانشيسكوس لومي ساعات شوعتن 35 اب فاتيكان كمز عرفو كاردينال فريل يحبرو باباس فرانشيسكوس ملي هوتهم بيت كريستيانن نأملاخن استوفيو كمون ندخاتاتن استوطعون دمصي كخونو تصنحو باباس كمزخونو كاردينال فريل بتي بفيديو ملكع زم حلالفو ناي زينا مردئ قليصام باباس فرانشيسكوس اب ورحي لكاتيت بخلت ناي سنابهم رخصي مخنيات ناب هوسبيتال تلاقيهم كحكموا صنيحهم نيرهم باباس فرانشيسكوس قدمي زحلفه لكاتيت ناي صندوق رخصي مغبارهم اب 2021 ناي معناتو مطبحتي اكايدهم نيرهم بزي كازي ناي ابرخ تصقماتون سلازنبرهم اب زكايدو استفاداليو عدتات اب عربيا كوفيلوم يم زرأيو نيرم باباس فرانشيسكوس باباس كاثوليكاويت بتكريستيان عالم يم نيرم بخلت شحن 23 ناي سامبو رخصي كيروم مطبحتي كيروم كم زنبرون تني حكمنا صبصابهم يملكت كاب 2013 اتحيزوم باباس كاثوليكاويت بتكريستيان عالم كوينم كغلغلو تصنحو باباس فرانشيسكوس كولدم كلو جورج ماريو بنغوليو زبل سم حيزوم يم توليدوم بعسرة شعات تحساس حن شعات 236 يمكا اب كتما بونس ايرس ارجنتينا كاب ايطاليان ولدي توليدوم باباس فرانشيسكوس اب بونس ايرس اب ارجنتينا توليدهم زعبيو وفي جنوب امريكاوي امنيرهم لومي حلفته هيوتهم مس تسمعه بزحات كتصبيو تصنحو كون تخونو مستحيزهم تصنحو عبي ناي قدسنا خمون ناي حلفنت بوتا نبزحات لبهم استنكفه كوينو لهم باباس فرانشيسكوس اب شحن 1969 نفلما اوان معارك كهنت تقبيلهم اب شحن 1992 كا ابون كوينهم تقبيهم اب مفارق سمانياتات نقل اوارح اب جرمن تقميطهم نيرهم ناب جرمن زمصلو قند مخنيات كا اب جرمن ناي دوكتريت تمرتهم كودو ወይ ድማ ዶክትሬት ክጥሕፉ እዮም ኢሎም እዮም ናብ ጀርመን መፅኦም ነይሮም ግን ብዝተፈላለየ አጋጣሚታት ነቲ ዝሓሰብዎ ከይፈፀምዎ እዮም ካብ ጀርመን ተመሊሶም 2001 ናይ ትእዋን ጳጳስ ዝነበሩ ጳጳስ ዮሃንስ ጳውሎስ ካልኣይ ንጳጳስ ፍራንቸስኮስ ካርዲናል ክኾኑ ሓፂሞም ወይ ፀዊዖሞም ካብ 2013 ከዓ ጳጳስ ካቶሊካዊት ቤተክርስትያን ኮይኖም ዝለዓለ ቦታ ናይ ካቶሊካዊት ቤተክርስትያን ሒዞም ክሳብ ሎሚ ንግሆ ብህይወትን ብኣገልግሎትን ክኸዱ ፀኒሖም ጳጳስ ፍራንቸስኮስ ጳጳስ ኮይኖም ዝተሓፂሉ ምክንያት ጳጳስ ቤኔዲክት ጀርመናዊ ጳጳስ ቤኔዲክት ብገዛእ ፈቃዶም ካብቲ ዝነበሮም ናይ ሃይማኖታዊ መሪሕነት መዝነት ምስ ወረዱ እዮም ጳጳስ ፍራንቸስኮስ ንላዕሊ ደይቦም ጳጳስ ቤኔዲክት ኣብ 2022 ዓመተ ምህረት ወዲ 95 ዓመት ምስ ኮኑ ከም ዝዓረፉ ይዝከር እዞም ጳጳስ ብናይ ትውልዲ ስሞም ዮሴፍ ራትሲንገር ተባሂሎም እዮም ዝፅውዑ ነይሮም ንሓፂር እዋን ጳጳስ ካቶሊካዊት ቤተክርስትያን ዓለም ኮይኖም ድሕሪ ምግልጋሎም ከዓ ብገዛእ ፈቃዶም ወሪዶም ብድሕሪኡ ጳጳስ ፍራንቸስኮስ ኣብ መሪሕነት ካቶሊካዊት ቤተክርስትያን ደይቦም ክሳብ ሎም ድማ ብጥንዓት ከገልግሉ ጠኒሖም ኣለው ኣብዚ ሕጂ እዋን ካቶሊካዊት ቤተክርስትያን ዓለም ካብ ቫቲካን ሓድሽ ጳጳስ ክትመርፅ ክትግደድ እያ
ቅድሚኡ ግን ትሽዓተ መዓልታት ናይ ሓዘን መዓልታት ግዜ ኣውጃ ከምቲ ልሙድ ሓደ ጳጳስ ክዓርፍ እንከሎ ዝካየድ ናይ ሓዘን መዓልታት ክካየደሎም እዩ እዞም ጳጳስ ከምቶም ቅድሚ ሕጂ ዝሓለፉ ጳጳሳት ካቶሊካውያን ቤተክርስትያን ኣብ ሮማ ወይ ድማ ቫቲካን ዝርከብ ናይ ቅዱስ ጴጥሮስ ሆስፒታል ኣይኮኑን ይቅሬታ ናይ ቅዱስ ጴጥሮስ ቤተክርስትያን ኣይኮኑን ክቕበሩ ጳጳስ ፍራንቸስኮስ ኣብ ቅድስቲ ማርያ ማጆሪ ኣብ ጥቓ ማእከላይ ምዕረፍ ባቡር ምድሪ ናይ ከተማ ሮማ ዝርከብ ስፍራ እዮም ክቕበሩ እቲ ቦታ ኣቡነ ፍራንቸስኮስ ብሂወት እንከለው ዝፈትዎ ቦታ ከም ዝነበረ ይፍለጥ ጳጳስ ፍራንቸስኮስ ድሕሪ ምዕራፎም ዝተፈላለዩ መራሕቲ ሃይማኖትን መራሕቲ ሃገራት ዓለምን ናብ ቫቲካን ናይ ሓዘን መልእኽትታቶም ይሰዱ ኣለዉ ኣብ ስነ ስርዓት ቀብሪ ጳጳስ ፍራንቸስኮስ ዝተፈላለዩ ዓበይቲ መራሕቲ ዓለምን ከምኡውን መራሕቲ ሃይማኖትን ኣገደስቲ ፍሉጣት ሰባትን ናብ ከተማ ሮማ ብምምፃእ ብኣካል ክሳተፉ ምዃኖም ቫቲካን ይሕብር ኣብዚ እዋን እዚ እውን ብዙሓት ኣብቲ ከባቢ ዝርከቡ ኣመንቲ እምነት ካቶሊክ ዝኾኑ ዜጋታት ኣብ ሮማን ኣብ ቫቲካንን ብምትእኽኻብ ናይ ሓዘኖም መግለፂ ዕምበባታት ኣብ ምውዳቕን ነዞም ሎሚ ንግሆ ዓሪፎም ዘለዎ ጳጳስ ዝኸውን ናይ ጸሎት ግዜ ኣብ ምሕላፍን እዮም ዝርከቡ ዘለዉ ሞት ጳጳስ ፍራንቸስኮስ ሃንደበታዊ ዘይኮነ ከምቲ ኣቐዲምና ዝገለጽናዮ ካብ ሓያሎ ዓመታት በብእዋኑ ብናይ ሳምቡእ ረኽሲ ብናይ ኣብራኽ ቃንዛ ከምኡውን ዝተፈላለየ ካልኦት ሕማማት ናይ ማዓናጡ ካልእን ምስ ዕድመ ዝተደማመረ ዓይነት ሕማማት ክሕልፉ ድሕሪ ምጽናሕ እዮም ሎሚ ዓሪፎም ዘለዉ ጳጳስ ፍራንቸስኮስ ኣብ መበል 88 ዓመት ዕድሚኦም እዮም ዓሪፎም እዚ ከዓ ፅቡቅ ዕድመ ተባሂሉ ክግለጽ ይከኣል ብናይ ወዲ ሰብ ናይ ዕድመ ግምት እንተደኣ ከይድናዮ ስለዚ ክቡራት ተኸታተልቲ መስትያት ቤትና ጳጳስ ፍራንቸስኮስ ካቶሊካዊት ቤተክርስትያን መራሒ ካቶሊካዊት ቤተክርስትያን ዓለም ሎሚ ከም ዝዓረፉ ዝገልጽ ዜና ናባኹም ዘዳለናዮ እዚ ክትከታተልዎ ፀናሕኩም እዩ ነይሩ ኣብ ዝቕፅል ስነ ስርዓት ቀብሪ ጳጳስ ፍራንቸስኮስ ከምኡውን ምስኡ ዝተተሓሓዘ ብዛዕባ ታሪክ ሂወቶም ኣመፃፅኦም ዝዓመሞ ስራሓት ክንርኢ ክንፍትን ኢና ስለዚ እቲ ኣብ ሙሉእ ዓለም ዘሎ ሓዘንን ከምኡ ድማ ናይ ጳጳስ ፍራንቸስኮስ ሕሉፍ ሂወትን ኣብ ቀጻሊ መደብና ምስ ናይ ስነ ስርዓት ቀብሮም ኣተሓሒዝና ክነቕርበልኩም ክንፍትን ኢና ክሳብ ሽዑ ግን ብሩኽ መዓልቲ ይግበረልኩም መስትያት ቤትና መስትያት ቤትና ንሐቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ ምሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني هاي سجدن علي عبطاقوت ملاخي قطاوخي قنا مسلي فتحي